በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እዚያ እትነሣ እግዚአብሔር እርየስ መድኃኒተ ወአገድ ቦቱ ቃለ እግዚአብሔር ቃል ንጹሕ። ክቡራንን ክቡራትን ኣብ ውሽጢ ሃገርን ኣብ ወፃእን እትርከቡ ህዝበ ክርስቲያን ብሓፈሻ ኩልኩም ህዝቢ ኤርትራ እንኳዕ ናብ ብርሃነ ትንሣኤኡ ብሰላም ብድሓን ብሰላም ኣብፅሓናን ኣብፅሓኩምን እናበልና ሰናይ ትምኒትና ንገልፀልኩም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሙስና መቃብር ኣጥፊኡ መቃብር ክፈትለይ መግነፅ ፍትለይ ከይበለ ካብ እቶም መቃብር ተንሲኡ ብክብሪ ትንሣኤኡ ዝኾነሉ ዕለት እዩ። በአምላክ ዳዊት የእዝየ እትነሣ ይቤ እግዚአብሔር እርየሲ መድኃኒተ ወአገድ ቦቱ ቃለ እግዚአብሔር ቃል ንጹሕ ክብል ከሎ እግዚአብሔር ወልድ ሰለስተ መዓልትን ሰለስተ ለይትን ካብ ከርሲ መቃብር ሓዲሩ እተንስአ ድሕነተ ስጋን ድሕተ ነፍስን እገብር ኣብ ሞት ዲያብሎስ ሃይለ ጸላኢ እጥፍእ ማለት እዩ። ካብ መቃብር ሲኦል ካብ ሞት ግንዘት ዲያብሎስ ንምእመናን ኣድሓኖም ንምባል እዩ። እዚ ዝኾነሉ ብምክንያት ድማ ትንሣኤ ጎይታና ናይ በይኑ ካብ ሞትን መቃብርን ብትንሣኤኡ ዘይኮነ ንዓና ነዞም ጉዙኣት ዲያብሎስ ዝነበርና ካብ ሞትን ግዝኣት ዲያብሎስን ነፃ ዘውፅአ ትንሣኤ ምዃኑ መጽሓፍ ቅዱስ ይምህረና። እዚ ድማ ብትንሣኤ ተጠቀምቲ ንሕና ደቂ ኣዳም ምዃንና እዩ። ነቲ ብነፍስን ስጋን ዝቐትለና ዝነበረ ሞት ንዘለኣለም ዝተሰዕረሉን እቲ ንወዲ ሰብ እሱር ሓጢአት ገይሩ ክገዝእ ዝፀንሐ ጸላኢ ዲያብሎስ ንዘለኣለም ዝተሰዓረሉ ዕለት እዩ። ኣዳም ነፃ ዝወፃሉን ፍጹም ሓጎስ ዝተጓነፀፈሉን እቲ ንዘለኣለም ዘይነፅፍ ዘለኣለማዊ ፈልፋሊ መንፈሳዊ ህይወት ሰላም ክርስቶስ ተኣወጀሉ ሲኦል ጥርሓ ዝተረፈትሉ ሲኦል ዓውኢላ ዘኣወየትሉ ገነት ዝተኸፍተሉ እዚ ድማ ድሕነት ሰብ ከም ዝተፈፀመ ዘመልክት እዩ። ስለዚ ከዓ ክርስቶስ ተንሥአ እሙታን ብዓብዪ ሓይሊ ወስልጣን ኣሰሮ ለሰይጣን ኣጋዞ ለኣዳም ሰላም እምይእዜሰ የኩን ፍስሓ ወሰላም ብምጥቕላል ክትርጎም ከሎ ካብ ሎሚ ንድሓር ፍጹም ሓጎስ ምእንቲ ክኸውን ክርስቶስ ንሰይጣን ሰዒሩ ንኣዳም ነፃ ኣውፅኡ ብዓብዪ ሓይልን ስልጣንን ተንሥአ ዝብል ኮይኑ በዚ ኣገባብ ቅድስት ቤተ ክርስቲያንና
ዓመት መፀ ትንሣኤ ክርስቶስ ብሓጎስ እተበስር። ስለዚህ በዓልና ፍጹም ሓጎስ ምንቲ ክገብረልና ነቶም ዘይብሎም ነዳያን ዓቕምና ብዝፈቕዶ ካብ ዘለና ክነካፍል ብሓባር ክንሓልፎ ክነሕልፎ ሓደራ ንብል። እግዚአብሔር ኣምላኽ ህዝብና ባሪኹ ቅድስቲ ቤተ ክርስቲያንናን ሃገርናን ከጽንዓልና ሃገርና እውን ክልልት ብግርማ ሕፅርት በመንፈስ ቅዱስ ገይሩ ከንብረልና። ከምኡውን ኣብ ማይ ጸሎትን ኣብ ሆስፒታላትን ተኣኪብኩም እትርከቡ ሕሙማነ ሥጋ ምሕረት ኣብ ሃለዋ ሃገርን ልምዓትን ዘለኹም ሰራዊት ምክልኻል ሃገር ጽንዓት ኣብ ተሃድሶ ዘለኹም ናይ ሕጊ ሱራት ተስፋ ሂቡ ርሑስ በዓል ትንሣኤ ክገብረልና እምነ። እግዚአብሔር ኣምላኽና ብርሃነ ትንሣኤኡ ብሰላም ከም ዘብጽሐና ተሪፉ ዘሎ ሕይወትና ብሰላም ባሪኹ ቀዲሱን ከንብረልና ቅዱስ ፈቃዱ ይኹነልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።